እዙይ ድምጽ ራዲዮ ኤረናይ ክብራት ሰማዕትና ዓለታዊ ዜና እንሆ። ጸሓፊ ጉዳያት ወጻኢ ኣሜሪካ አንቶኒ ብሊንከን ሰራዊት ኤርትራን ካብ ፌደራላዊ መንግስቲ ኢትዮጵያ ወጻኢ ዝኾኑ ሓይልታትን ካብ መሬት ትግራይ ጠቕሊሎም ክወፁ ደጊሙ ተሓሳሲቡ። ንሱ ብምኽንያት ሻድሻይ ወርሒ ምኽታም ስምምዕ ፕሪቶርያ ብ2 ግንቦት ኣብ ዘውፅኦ መግለፂ እዩ ነዚ መተሓሳሰቢ ዘቕረበ። ብሊንከን ሕብረት ኣፍሪቃ ኩናት ሓድሕድ ኢትዮጵያ ንኽዛዘም ዝተጻወቶ ተራ ብምምጓስ እቲ ኣሜሪካውን ከም ተዓዛቢት ዝተሳተፈትሉ መስርሕ ብጽቡቕ ይግስግስ ከም ዘሎ ገንዚቡ። ዛጊት ከም ምምላስ መሰረታዊ ኣገልግሎታት ኣብ ትግራይ ሰብኣዊ ሓገዛት ብዘይገደብ ምእታው መፍታሕ ዕጥቂ ሓይልታት ትግራይ መፍታሕ እሱራት ምጅማር ኣሳታፊ መሰጋግር መስርሕ ፍትሕን ሙቓም ጊዜያዊ መንግስቲ ክልል ትግራይን ዝርከብዎም ኣገደስቲ ስጉምታት ክትግበሩ ምኻሎም ንክልቲኦም ወገናት ሞጊሱ። ይኹን እምበር መንግስቲ ኢትዮጵያን ሕወሓትን ዘካይድዎም ዘለዉ ጻዕርታት ክቕጽሉ ኣብ ርእሲ ዘሕለፎ ለበዋ ድሕነት ሲቪላውያን ሰባት ንምርግጋጽ ተወሰኽቲ ተዓዘብቲ ክዋፈሩ ምፍታሕ ዕጥቂ መጥያስን ዳግመ ምውሃሃድን ብምልኣት ክረጋገጹን ጸዊዑ። ንሱ ብተወሳኺ መውፃእ ሰራዊት ኤርትራን ኣባላት ፌደራል ዘይኮኑ ሓይልታትን ካብ መሬት ትግራይን ሙሉእ ብምሉእ ክትግበር ብምዝኽኻር ተሓታስነት ብምጥሓስ ሰብኣዊ መሰላት ዝኽሰሱ ናይ ኩሎም ወገናት ክህሉ ነባሪት ሰላም ኣገዳሲ ምዃኑ ኣስሚሩሉ። ኣብ መንጎ ፌደራላዊ መንግስቲ ኢትዮጵያን ነገዛ ርእሱ ግንባር ሓርነት ኦሮሞ ኢሉ ዝጽውዕ ኦነግ ሸኔን ኣብ ታንዛንያ ንሓደ ሰሙን ክካየድ ዝጸንሐ ዘተ ብዘይስምምዕ ተዛዚሙ። ዋላ እኳ እቲ ዘተ ሃናፅ እንተነበረ ሕማቕ ኣጋጣሚ ኮይኑ ኣብዚ ዙርያ ናይ ዘተታት ኣብ ገለ ጉዳያት ኣብ ስምምዕ ክብጻሕ ኣይተኻእለን ክብል ንመንግስቲ ኢትዮጵያ ወኪሉ ኣብቲ ዘተ ዝተሳተፈ ኣማኻሪ ሃገራዊ ድሕነት ቀዳማይ ሚኒስትር ኣምባሳደር ሬድዋን ሁሴን ገሊጹ። ኣምባሳደር ሬድዋን ናብቲ ብ3 ግንቦት ብትዊተር ዘመሓላለፎ መልእኽቲ እቲ ዘተ ዋላ እኳ እንተዘይተዓወተ ግጭት ብሰላማውን ነባርን መገዲ ንምፍታሕ ክልቲኦም ወገናት ዝርርባት ክቕጽሉ ኣገዳሲ ምዃኑ ስሚሩሉ። ኦነግ ብወገኑ ብዘውፅኦ መግለፂ ኣብ ሓደ ገደስቲ ጉዳያት ኣብ መረዳድእ እኳ እንተተበፅሐ ኣብ ወሰንቲ ፖለቲካዊ ጉዳያት ኣብ ስምምዕ ክብጻሕ ከም ዘይተኻእለ መርበብ ዜና ኣዲስ ስታንዳርድ መልኪቱ። ምስ ግንባር ሓርነት ኦሮሞን ሰራዊት ናጽነት ኦሮሞን ዝቕጽል ዘሎ ግጭት ብሰላማዊ መገዲ ብፖለቲካዊ ዘተ ንምፍታሕ ቁርብ ምዃኑ እቲ ሓበሬታ ብተወሳኺ ጠቒሱ። መንግስቲ ኢትዮጵያን ብኦነግ ሸኔ ዝፍለጥ ግንባር ሓርነት ኦሮሞን ካብ 25 ሚያዝያ ጀሚሮም ኣብ ታንዛንያ ደሴት ዛንዚባር ን9 መዓልታት እዮም ክዛተዩ ይቕንዮም። እቲ ብመንጎኝነት ኬንያን ኖርዌይን ክካየድ ከም ዝቐነየ ዝተሓበረ ዘተ ኣብ ክልል ኦሮሞ ን5 ዓመታት ዝቐጸለን ከቢድ ክሳራታት ዘውረደን ጎነፅ ንምውጋድን ፖለቲካዊ መፍትሒ ንምንዳይን ዝዓለመ እዩ ነይሩ። ግንባር ሓርነት ኦሮሞ ካብ ግንቦት 2001 ጀሚሩ ብባይቶ ወከልቲ ህዝቢ ኢትዮጵያ ኣብ መዝገብ ኣሸበርቲ ሰፊሩ ይርከብ። ዩክሬን ናብ ልዕሊ ክሬምሊን ቤተ መንግስቲ ሩስያ ናይ ድሮን መጥቃዕቲ ብምፍጻም ንፕሬዚደንት ቭላድሚር ፑቲን ክትቀትል ፈቲና ክትብል ሩስያ ከሲሳ። ብ2 ግንቦት ኣብ ሰዓታት ምሸት ንቤተ መንግስቲ ሩስያ ዕላማ ዝገበሩ 2 ድሮናት ከም ዘውደቐት ዝሓበረት ሩስያ ዕላማ መጥቃዕቲ ዩክሬን ንፕሬዚደንት ፑቲን ንምቕታል ኢላ። ብመሰረት መግለፂ ቤተ መንግስቲ ክሬምሊን ንፕሬዚደንት ፑቲን ንምቕታል ንዝተላእካ ድሮናት ሓለውቲ እቲ ፕሬዚደንት እዮም ኤሌክትሮኒካዊ ራዳር ብምጥቃም ካብ ስራሕ ወፃኢ ገይሮመን። ዋብ ቃልቲ ቤተ መንግስቲ ዲሚትሪ ፔስኮቭ ንመንግስታዊ መደበር ቴሌቭዥን ናይቲ ሃገር ኣብ ዝሃቦ ሓበሬታ ፕሬዚደንት ፑቲን ናብ እዋንቲ መጥቃዕቲ ኣብ ቤተ መንግስቲ ከም ዘይነበረን ኣብ ህንጻታት ክሬምሊን ዝወረደ ዝኾነ ዓይነት ጉድኣት ከም ዘየለን ሓቢሩ። ዩክሬን ብዛዕባ እዚ ብሩስያ ዝቐረበ ወቐሳ ዝኾነ ርእይቶ ክትህብ ከም ዘይትደሊ ኣፍሊጣ። ዜና ኣብዚ ይፍጸም። እዚ ድምፂ ራዲዮ ኤረናይ